ናይ ኩሉን ንኩሉን ዓለም ግዴታ እምበር ሕርይ ኣይኮነን። ዓለምና ብኣዝዩ ተሃዋስን ኣሸቐልን መድረኽ ትሓልፍ ኣላ። ኩናት ዩክሬን ክሳብ ሕጂ ኣብ ህይወት ኣውሪድዎ ዘሎ መቕዘፍትን ስቃይን ኣብቲ ዞባ ዘለዎ ፅልዋን ብሓፈሻ ኣብ ዓለማዊ ሰላምን ፀጥታን ፈጢርዎ ዘሎ ወጥርን ስግኣትን ቁጠባውን ንግዳውን ስምብራቱ ብደረጃ ዓለም እምብዛ ከቢድ እዩ። ዓለማዊ ግድላት መሰረታዊ ፍታሕ ክረኽቡ ነዚ ህልዊ ኩነታት ዝወለደ ዕቱባ ተኩሮ ዘድልዮ ቀንድን ጉልሑን ፀገማት ብሕፅር ዝበለ ምጥቃሱ ኣገዳሲ ይኸውን። ላዕለዋይ ልኡኽ ኤርትራ ዝሓለፈ ቅንያት ኣብ ናይ ሩስያ ዕደቱ ኣብ ዝሃቦ ጋዜጣዊ ዋዕላ ሱር መሰረት ናይቲ ፀገም ብከምዚ ዝስዕብ ኣነፂርዎ ነይሩ። ድሕሪ ምብቃዕ ዝሑል ኩናት ኣብዚ ዝሓለፈ ልዕሊ 30 ዓመታት እንኮ ቁጥባዊ ዓለማዊ ስርዓት ንምንጋስን ዕብለላ ሓደ ወገን ክውን ንምግባርን ዝተሃቀነ ዓንዳሪ ፖሊሲ ድረታ ንሩስያ ንምድራትን ንምድኻምን ንምንፃልን ዝተቀየሰ ውጥን ካብኡ ብዘይንእስ ቻይና ንምድራት ዝተቀየሰ ውጥን ኣብ መንጎ ዝተፈላለየ ሓያላን ቻይና፣ ህንዲን፣ ጃፓንን ካልኦትን ከም ኣብነት ምትፍናንን ግጭታትን ንምጥቋስ ክካየድ ፅንሐ ሽርሕታት ብመገዲ መልሕቓት ብዓንኬላት ፅልዋ ዝዝወር ዞባዊ ቅብላዋት ንከም ዩክሬን ምስምስን ግዳያትን ንምግባር ዝህቀን ፀወታታት ብዝተፈላለየ ምስምስ ዝህቀን ግህሰት ኣህጉራዊ ሕግን ምትእትታዋትን ዘስዓቡ ቅልውላዋትን ገንዘባዊ ዕብለላ ዶላር ንምንጋስ ዝካየድ ህቀናታትን ዝኸትሎ ቁጠባዊ ቅልውላዋትን ኣብዚ ሕጂ እዋን ብምስምስ ዩክሬናውያን ንዝላሸወ ሕብረት ኤውሮጳን ኔቶን ንምትንሳእ ዝካየድ ዘሎ ኮንቱ ህቀናታት ምስ ካልኦት ዘይተጠቕሱ ተደማሚሮም ነዚ ዘሎ ሓደገኛ ኩነት ዝፈጠሩ እዮም። ህዝቢ ኤርትራ ካብቶም ቀዳሞት ናይ እዋን ዝሕል ኩናት ግዳይ እዩ። ኣብ 1950ታት ምእንቲ ግሎባዊ ረብሓታት ኣሜሪካ ተባሂሉ ሕጋዊ መሰሉ ንናፅነት ተመንዚዕ እዩ። ክሳብ መፋርቕ 1970ታት ከዓ ኣሜሪካ ሕጋዊ ሕቶ ህዝቢ ኤርትራ ንምጭፍላቕ ንስርዓት ኢትዮጵያ ገዚፍ ደገፍ ምስናቕ ቀፂላቶ። ድሕሪኡ ኣብ ዝሰዓበ መድረኽ ከዓ ወዳድርቲ ኣሜሪካ ዝነበረት ሕብረት ሶቪየት ኣብ ጎኒ ስርዓት ኢትዮጵያ ተሰሊፋ ስቃይ ህዝቢ ኤርትራ ኣብ ምንዋሕ እጃማ ኣበርኪታ። ውድድር ዝሑል ኩናት ንህዝቢ ኤርትራ ከቢድ ዋጋ ክፊልዎ ኸብቅዕ ዝሑል ኩናት ድሕሪ ምኽታም እውን ህዝቢ ኤርትራ ቀዳማይ ግዳይ ናይቲ እንኮ ቁጠባዊ ዓለም ንምፍጣር ዝተሃንደደ ዓንዳሪ ፖሊሲ ኣሜሪካን ናይ መልሕቓ ስትራቴጂን ይኮይኑ ኣብ 1998 ስርዓት ወያነ ኣብ ልዕሊ ኤርትራ ወራር ድሕሪ ምእዋጁ ኣሜሪካ ኣብ ጎንቲ ወራር ስርዓት ክትከውን እያ መሪፃ። እቲ ኩናት ብሓያል ምኸተ ህዝቢ ኤርትራ ተሓምሽሹ ጉዳይ ዶብ ሕጋዊ ብይን ምስተዋሃቡ ኸዓ ኣሜሪካን መሻርክታን ብዓሎም ዝኸተምሉ ስምምዕ ኣልጀርስ ብምጥሓስ ግህሰት ሃገራዊ ሕጊ ኸሳስ እዩ ተራዮም። መርገፅን ርእቶን ኤርትራ ኣብዚ ህልዊ ዓለማዊ ኩነት እምበኣር ካብዚ መሪር ሕሉፍ ተመክሮ ዝብገስ እዩ። ካብ ባህግን ርእቶን ዝበዝሕ ህዝቢ ዓለም ኣብራ ህዝብታት ደቡባዊ ግሎብ ድማ ዝፍለ ኣይኮነን። ርጉፅ እዩ እዚ ዘሎ ርቡፅ ዓለማዊ ሃዋህው ናይ መሰጋገሪ መድረኽ ምልክታት ምዃኑ ኣይማትን። እንተኾነ ናበይ ዝወስድ መሰጋገሪ ናብ ሓደ ወይ ክልተ ቆፅሪ ኣውዶ ብዙሕ ቀፅራዊ ዓለማዊ ስርዓት ንህዝብታት ዓለምና በብዘብኡ ኸ ብኸመይ ክፀልዎ ይኽእል? ብዙሓት ሕቶታት ዘበጋግስ እዩ። ሓደ ፍሉጥ ሓቂ ግን ኣሎ። ህዝቢ ኤርትራ ኾነ ኩሎም ህዝብታት ዓለም ንኽልተ ቐፅራዊ ወይ እንኮ ቐፅራዊ ዓለማዊ ስርዓት ዘብህግ ነገር የብሎምን። ህዝቢ ዓለም ዘገድሶ ናይ ደንበታት ፍቕዲ ዘይኮነ ብቐንዱ ላዕላውነትን ፍትሕን ዝኽበረሉ ሰላምን ዕብየትን ዝውሕስ ዓለማዊ ስርዓት እዩ። በዚ ምኽንያት ኤርትራ ዓለምና ካብዚ ኣሸጋርን በድሃን ኩነታት እዚ ብዝወሓደ ዕንወት ክትወፅእ እቲ ናብዚ ደረጃ እዚ ዘምርሐ ጉጉይ ፖሊሲታትን ዕንደራን ተኣሪሙ ረብሓ ኩሎም ህዝብታትን ሃገራትን ዝረጋግፅ ምዕሩይ ውዱን ሕጊ ዝማእገሩ ኣህጉራዊ ስርዓትን እስትራቴጂያዊ ዝምድናታትን ከም ዘድሊ ትኣምን። ናብዚ ደረጃ ንቕሓት እዚ ንምዕራግ ድማ ሰፊሕን ሓቋፍን ልቦናን ቅንዕናን ማሕበረሰብ ዓለም ይሓትት። እቲ ሕጂ ዘሎ ናይ ምዕምፃፅን ምኽርዳንን ድሌታት ግን ሓባራዊ ፍኖተ ዕስዕቤትን ብልፅግናን ህዝብታት ዓለም ብምዕንቃፅ ምትፍናንን ዘይምርግጋእን ዝያዳ ብምጉሃር ከቢድ ሓደጋ ዝኽትል እዩ። ክንዲ ዝኾነ ዓለምና ነዚ ዘሎ ዕብለላን ቅርቁስ ቀፅርታትን ንሱ ዝፈጥሮ ቅልውላዋትን ኩናትን ሰጊራ ናፅነት ለኣላውያን ሃገራት ብምዕዛዝ ውህደት ምክብባርን ምትሕብባርን ህዝብታት እትረጋግፅ ልዕልና ሃገራዊ ሕጊ ዝነገሳ ናይ ኩሉን ንኩሉን ርግእትን ሰላማዊትን ዓለም ክትከውን ንህዝብታት ዓለም ሕርያ ዘይኮነ
ግዴታ እዩ እንተዘይኮነ በዚ ዘሎ ሓደገኛ ካይዳ ወዲ ሰብ ውሑስ መጻኢ ክህልዎ ዝሕሰብ ኣይኮነን ኣብ ክልዞም ሓቅታት እዚኣቶም እምበኣር ከምቲ ልኡኽ ኤርትራ ኣብ ናይ ሩስያ ዕዶቱ ፀቒጡ ዘስመረሉ ኤርትራ ሩስያን ዩክሬይንን ናፃ ክልተኣዊ ፍታሕ ዝረኽባሉ ባይታ ክፍጠር ትድግፍ